ኣብ ናይ ዝና ጫፍ ዝበጽሑ ሰባት ወይ ድማ ጸለውቲ ሰባት ኣለዉ። ንሱ እውን ብሓለውቲ ተዓጂቡ ክኸይድ ንሪኦ። ካብ ዓለምና ካብቶም ብጽዑቕ ሓለዋ ዝካየደሎም ሰባት 10 ዝኾኑ ክሕብረኩም እየ። ዓስራይ ንግስቲ ኤልሳቤጥ ንወለዳ ናይ መጀመርያ ጓሎም እያ። ኣብ ካልኣይ ኲናት ዓለም ከም ኣውቲስታን ሜካኒክን ኮይና ብፍቓዳ ኣገልጊላ እያ። ድሕሪ እዚ ግን ኣብ 1947 ተመሪዓ ን5 ዓመት ዝኸውን ኣብ ናይ ብሪቲሽ ኮመንወልዝ ኣደ ወንበር ኣብ ዝነበረትሉ እዋን ቻርለስን ኣናን ዝተባህሉ ውላድ ነይሮማ። ኣብ ዓለምና ብጣዕሚ ጥብቂ ሓለዋ ዝግበረላ ንግስቲ ኤልሳቤጥ ማንም እንግሊዛዊ ከምኣ ንነዊሕ ዝመርሐ ከም ዘየለ ታሪኽ ይሕብረና። ን70 ዓመታት ከም ዝመርሐት እዩ ዝፍለጥ። ንግስቲ ኤልሳቤጥ ኣብ ብዙሕ ፕሮግራማት ስለ ትሳተፍ ንዓኣ ንምሕላው ኩሉ ግዜ 24 ሰዓት ዝሰርሑ ናይ ስኮትላንድ ምሩጻት ወተሃደራት ኣለውዋ። ኣብ 1992 ንድሕነታ ተባሂሉ 1.6 ሚልዮን ፓውንድ ዝወደአ መደበር ፖሊስ ኣብ ጥቓ ገዝኣ ተሰሪሑ እዩ። ታሽዓይ ናይ ኣሜሪካ ፕረዚደንት ነበር ዶናልድ ትራምፕ ኣብ 2017 መበል 45 ፕረዚደንት ናይ ኣሜሪካ ኮይኑ ምምራጹ ይፍለጥ። ቁልፊ ሰብ ከም ምዃኑ መጠን ኣብ ዓለም ካብቶም ጽዑቕ ሓለዋ ዝግበረሎም ሰብ እዩ። ካብቶም ኣብ ዓለም ዘለዉ ተሰማዕቲ ሰብ እውን እዩ። ዝኸደሉ ወይ ከዓ ዝንቀሳቐሰሉ፣ ዝምገቦ፣ ዝሰትዮ ኩሉ ሓለውቲ እዮም ዝመርጹሉ። ንምጉዓዝ ዝጥቀመላ ጥይት ዘይበስዓ ሊሞዚንን ንምብራር ዝጥቀመላ ኤር ፎርስ ዋን ዝተባህለት ነፋሪት ብጣዕሚ ዝተራቐቐት እያ። ናብ ዝኾነ ምብጻሕ ምስ ዝኸይድ ኣቐድም ኣቢሎም ሓለውቱ ኣኽላባቶም ሒዞም ኣብቲ ቦታ ብምኻድ ዝተጻወደ ፈንጂ ዘይምህላው የረጋግጹ እዮም። ሃንደበት እኳ ሓደ ነገር ተተፈጠረ ገለ ደም እንተድልይዎ ሓለውቱ ንዕኡ ዝኸውን ደም ሒዞም ስለ ዝንቀሳቐሱ ናይ ደም ሕጽረት ኣየጓንፎን። ካብ ሃገር ክወጽእ ምስ ዝብል ድማ ቦይንግ 7C ዝተባህለት ሄሊኮፕተር ገይሮም እዮም ዝዕጅብዎ። እዚ ዝኾነ ፕሬዚደንት እኳ ዝገብር ተኾነ ምስዚ ናይ ሕጂ ፕሬዚደንት ጆ ባይደን ብምንጽጻር ዝበዝሐ ባጀትን ናይ ግሊ ሓለውትን ስለ ዘለዎ እዩ ኣብዚ ዝርዝር ክኣቱ ክኢሉ። ሻምናይ ቢል ጌት ኣብ ሓደ እዋን ናይ ክሬም ፓስታ ግዳይ ተዘይከውን ብዛዕባ ሓለዋ ተገዲሱ ከም ዘይፈልጥ እዩ ተዛሪቡ። ይኹን እምበር እዚ ሃብታም ንኣሜሪካውያን ልቢ ዝሰሓበ ኣብ 1998 ኣብ ብራስለስ ቤልጅም ሓደ ሰብ ናይ ክሬም ፓስታ ምስ ደርበየሉ ሓለዋ ከም ዘድልዮ ተረድኦ። ቢል ጌት ከም ዝብሎ ከምዚ ዓይነት ናይ ዓያሹ ተግባር ህይወተይ ከማን ከስእነኒ ይኽእል እዩ ነይሩ በለ። ብድሕሪኡ ገዝኡ ካብ ናይ ቦምባታት መጥቃዕቲ ዝከላኸል መስኮት ገጠመሎም። እዚ ካብ ሲያትል ዋሽንግተን ውፅእ ዝበለ ብ150 ሚልዮን ዳላር ዝዓደጎ ገዝኡ ብጣዕሚ ሓያል ሓለዋ ዝግበረሉ ገዛ እዩ። ቢል ጌት ንደገ ክገይሽ ከሎ ኩሉ ግዜ ጥብቂ ሓለዋ እዩ ዝግበሮ። ሻብዓይ ፖፕ ፍራንሲስ ናይ ካቶሊክ ቤተ ክርስቲያን መራሒ ናይ ቫቲካን ከተማ ላዕለዋይ ገዛኢ ክኾኑ ከለዉ መጀመርያ ናይ ጁዋስተሊካ ጳጳስ እዮም ነይሮም። ኣብ ውሽጢ ቫቲካን ዘለዎም ዝተፈላለየ ንብረት ከይቆጸርካ ካብ 25 ክሳብ 28 ሚልዮን ዶላር ዝጽጋዕ ሃፍቲ ከም ዘለዎም ይንገር። ንድኻ ብዘለዎም ትሕትናን ባህላዊ ኣረኣእያን እዮም ዝፍለጡ። ኣብ ዝኸድዎ ድማ ሰባት ተኣኪቦም ስለ ዝጸንሕዎም ንሶም ድማ ነቲ ህዝቢ ዘለዎም ፍቕሪ ከርእዩ ስለ ዝደልዩ ኣብ ከምዚ ህሞት ሓለዋ ግድነት ስለ ዘድልን ድሕነቶም እውን ንምሕላው ዝተፈላለዩ ሓለዋ ብዝተፈላለየ ክዳውንቲ ብምኽዳን ዘሕልውዎም ናይ ሓለዋ ጉጅለ ኣለዎም። እዞም ሓለዋ እዚኦም ኣብ ሮማ ይኹን ካብ ሮማ ወጻኢ ጉዕዞ ክገብሩ ከለዉ ጥንቃቐ እዮም ዝሕልውዎም። ብተወሳኺ ድማ ኣብ ናይ ቫቲካን ግዝኣት ፖፕ ፍራንሲስ ክንቀሳቐሱ ከለዉ 130 ዝኾኑ ፖላይስ ይምደቡሎም። ናይ ፖፕ ፍራንሲስ ናይ ግሊ ሓለውቲ ናይ ስዊስ ወተሃደራት ክኾኑ ከለዉ ምስ ፖላይስ ብምትሕብባር እውን ንድሕነቶም ንምሕላው ይሰርሑ እዮም። ሻድሻይ ፍሎይድ ሜይዌዘር። ፍሎይድ ኣሜሪካዊ ተጓሳጣይ ክኸውን ከሎ ካብ 1996 ክሳብ 2016 ዘሎ ግዜ ተደራዳራይ ዝነበረ ክኸውን ከሎ ጽንሕ ኢሉ እውን ኣብ 2017 ብማርክ ግሬገር ብዝቐረበሉ ናይ ግጥም ዕድመ ምስ ተጋጠመ ኣብ ናይ ቦክስ ዓለም ታሪኽ ዓቢ ግጥም ተባሂሉ ተመዝጊቡ ኣሎ። እዚ ኣብ መንጎ ፍሎይድን ማርክ ግሬገርን ዝተገበረ ኣብ ላስ ቬጋስ ዝተኻየደ ግጥም ኣብ ኣሜሪካ ጥራይ ልዕሊ 50 ሚልዮን ብቐጥታ ከም ዝተዓዘብዎ ይሕበር። ፍሎይድ ብተደጋጋሚ ኣብ ፎርበስ መጽሔት ዝቐረበ ክኸውን ከሎ፣ ናይ ዓለምና 50 ላዕለዎት ተኸፈልቲ ዝበሃሉ ስፖርተኛታት ሓደ ክኸውን ከሎ፣ ኣብቲ ሽዑ እውን 1.6 ቢልዮን ዳላር ኣታዊ ከም ዝረኸበ ይሕበር። ኣብ ዓለምና ካብ ዘለዉ ተጓሰጥቲ ድማ ብልክዕ ዕላምኦም ዝሓለዉ ጉስጢ ብምህራምን ከምኡ ድማ ምሩጽ ተኸላኻላይ ንዝብል ማዕረግ ከም ዝተዋህቦ ይፍለጥ። ፍሎይድ ዓበይቲ ሓለውቲ ዘለውዎ ክኸውን ከሎ፣ ንነፍሲ ወከፎም ድማ ዓመታዊ 150,000 ዳላር እዩ ዝኸፍሎም። ሓምሻይ፣ ኪም ካርዳሽያን። ኪም ኣሜሪካዊት ተዋሳኢትን ሞዴልን እያ። ኣክቲቪስትን ነጋዲትን እያ ኸኣ። ኣብ ዝኸደቶ ሓለውቲ ምርኣይ ልሙድ እዩ። ዝኾነ ይኹን ሰብ ናብ ገዝኦም ምስ ዝመጽእ ኣብ ክልተ ቦታ ብግቡእ ተፈቲሹ ክሓልፍ ግድነት እዩ። ንሓለዋ ድማ ዓመታዊ 7 ሚልዮን ዳላር ይኸፍሉ። ኣብ 2016 ኣብ ፓሪስ ዝተዳለወ ናይ ፋሽን ምርኢት ዕድመ ተገይርላ ኣብ ዝኸደትሉ እዋን ሰረቕቲ ንኽሰርቅዋ ፈተነ ምስ ተኻየደላ ብድሕሪ እዚ ሓለዋ መሊሳ ከም ዘትረረቶ እዩ ዝፍለጥ። ራብዓይ፣ ኪም ጆንግ ኣብ ዓለምና ካብ ዝርከቡ ብጽኑዕ ካብ ዝሕለዉ መራሕቲ ቀዳማይን ብዕድመ ንእሽተይ ክኸውን ከሎ፣ ኣብ 2010 ናይ ኣቦኡ ሞት ስዒቡ 25 ሚልዮን ህዝቢ ዘለዋ ሰሜን ኮርያ መራሒ ኮይኑ፣ ብናይ ሓዉ ሞት እውን ተሓታቲ ከም ዝኾነ እዩ ዝንገር። ድሕሪ እዚ ድማ ሓደ ሓደ ናይ ቅትለት ፈተነ ተኻይድሉ ነይሩ እዩ። ሓለውቱ ድማ ባድላ ተኸዲኖም ዙ ዝበሃል መሳርሒ ሒዞም ዝሕልውዎ ጥራይ ዘይኮኑ፣ ካልኦት 100,000 ዝኾኑ ናይ ግሉ ወተሃደራት እውን ኣለውዎ። ሳልሳይ፣ ኤል ቻፖ ኣብ ቤት ማእሰርቲ ዘሎ ክኸውን ከሎ፣ ከም ካልኦት እስረኛታት ድማ ኣይኮነን ዝሕሎ። ናይ ሜክሲኮ ናይ ዕጸ ፋርስ ኣዘዋዋርን ብድኽነት ምስ ሓረስቶት ቤተሰቡ ዝዓበየ ናይ ዕጸ ፋርስ ኣዘዋወርቲ ምስራሕ ምስ ጀመረ፣ ካብ ሜክሲኮ ናብ ኣሜሪካ ከይተፈተሸ ንምሕላፍ፣ ካብ ሜክሲኮ ክሳብ ኣሜሪካ ዝበጽሕ ጉድጓድ ብምፍሓር ወርሓዊ ብዙሕ ቶን ኮኬን የሕሊፉ ነይሩ። ኣብ 1993 ኣብ ጓቲማላ ተታሒዙ ድሕሪ ምእሳሩ፣ ኣብ 2001 ካብ እስር ቤት ኣምሊጡ እዩ። በቲ ግዜ እቲ ንኤል ቻፖ ዘትሓዞ ሰብ ናይ 8 ሚልዮን ዳላር ሽልማት ብናይ ኣሜሪካ መንግስቲ ተቐሪቡሉ ነይሩ። ድሕሪ እዚ ድማ ንኻልኣይ ግዜ ኣብ 2014 ኣብ ሜክሲኮ ይእሰር እሞ፣ ኣብ 2015 ድማ ተኣሲሩሉ ዝነበረ ክፍሊ ነዊሕ ጉድጓድ ብምፍሓር ከምልጥ ክኢሉ እዩ። ግን እንደገና ድማ ኣብ 2016 ይተሓዝ። ኣብ 2017 ንናይ ኣሜሪካ መንግስቲ ኣሕሊፎም ሃብዎ። ስጋብ ሕጂ ድማ ኣብ ኮሎራዶ ብጽኑዕ ሓለዋ ተኣሲሩ ይርከብ። ካልኣይ፣ ጓል 12 ዓመት ኢትዮጵያዊት ቆልዓ ኣብ ወርሒ ሰነ መጀመርያ ካብ ትምህርታ ንገዝኣ እናኸደት ከላ ኣርባዕተ ሰባት ጠሊፎም ወስድዋ። ድሕሪ ሰሙን እቶም ጨወይቲ ነታ ቆልዓ ሒዞም ክንቀሳቐሱ ከለዉ ካብ ዝመጽኦም ዘይበሃሉ ሰለስተ ኣናብስ ነቶም ጨወይቲ ምስ ኣባረርዎም፣ ፖሊስ መጺኡ ነታ ቆልዓ ክሳብ ዝወስዳ ብሰለስተ ኣናብስ ተኸቢባ ብምጽናሓ ፖሊስ ከም ዝመጹ ምስ ፈለጡ ናብ ጫካኦም ይምለሱ። ካብ ኣዲስ ኣበባ ብወገን ደቡባዊ ምዕራብ 560 ኪሎ ሜተር ርሕቀት ዝርከብ ቤታ ገነት ዝበሃል ቦታ እዩ እታ ቆልዓ ተረኺባ። ቀዳማይ፣ ጆፍ ቤዞስ። ኣብዚ ሕጂ እዋን 210 ሚልዮን ዳላር ዘለዎ። ንምንታይ ሰብ እዚ ኣብዚ ዝርዝር ኣብ ቀዳማይ ተሰሪዑ ምግማቱ ኣየጸግምን። ኣብ ዝኸዶ ቦታ ብዝገርም ናይ ሓለዋ ጉጅለ እዩ ዝዕጀብ። ኣብ 2019 ኣብ ሲያትል ኣሜሪካ 180,000 ዳላር ዝወደአ ጥይት ይኹን ከቢድ ነታጒ ንምክልኻል ክኽእል ተባሂሉ ተሰሪሕሉ እዩ። ጆፍ ቤዞስ ኣብ ዓመት 1.5 ሚልዮን ዳላር ንናይ ግሊ ሓለውቱ የውጽእ። ሓለውቱ ድማ ካብቶም ናይ ኣሜሪካ ምሩጻት ወተሃደራት ክኾኑ ከለዉ፣ ኣብ ባሕርን ኣብ ናይ ስዋት ቡድን ዝሳተፉ እዮም። ዝፈትወኩም ተኸታተልቲ መደበይ፣ ሎማዓንቲ ብፍልይ ዝበለ መደበይ መጺአኩም፣ ኣብ መንጎ ከዘናግዓናን ክምህረናን ይኽእል ኢለ ዝሓሰብክዎ እዩ። ክሳብ መወዳእታ ስለ ዝተኸታተልኩምኒ ብልቢ እየ ዘመስግን። ላይክ፣ ሸር፣ ሳብስክራይብ ኣይትረስዑ ኢኹም። ሰናይ ቅነ።